ሰላም ሰላም ዝኸበርኩም ኣሕዋት፣ ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ፍልይ ዝበለት ክትከውን እያ። ምስዚ ናይ መወዳእታ ዓመት እምበኣረይ ንሎሚ ኣዳልያ ዘለኹ ፓናቶነ እያ። ብክልተ ዓይነት ገይረ ሰሪሐየን ኣለኹ፣ ብክልተ ዝተፈላለያ ማለት እየን። ኣብ መጨረሽታ ኣየነይቲ ኣነ ደስ ኢላህኒ፣ ኣየነይቲ ፈተያ፣ ነየነይቲ ይመርጽ ወይ ይመርጸልኩም ክነግረኩም እየ። ክልቲኤን ብሓንሳብ ኮይንና ክንሰርሐን ኢና። ክትፈትውወን ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። እዚ ቪድዮ ድማ ላይክ ምስ ትገብርዎ ድማ ናብ ዝበዝሐ ሰባት ክኸይድ ስለ ዝኽእል ላይክ ኣይንረስዕ ኢና። ነቶም ሓደሽቲ ኣብዚ ቻነል ትመጹ ዘለኹም ዌልካም ዌልካም እብለኩም። ነቶም ምሳይ ዝጸናሕኩም ድማ ሞራልኩም ደገፍኩም ኣይፈለየኒ እንዳበልኩ፣ ሕጂ ናብቲ ኣሰራርሓ ክንኣቱ ኢና። ዓቐን ኩሉ ኣብ ታሕቲ ክገድፈልክን እየ፣ ኣብ ኮመንት ማለት እዩ። ናይ ክልቲኡ ዓቐን ማለት እዩ። ሕጂ ናብቲ ኣሰራርሓ ክንኣቱ ኢና። መጀመርታ እምበኣር ኣብ መልወሲ ዝኾነና ሸሓኒ ዕሙቕ ዝበለ ፍርቂ ኩባያ ማይ ልብጥ ዝበለ ክንገብር ኢና። ቀጺልና ሓደ ማንካ ለቢቶ ክገብር እየ፣ ከምኡ ድማ ክልተ ማንካ ድማኒ ሽኮር ማለት እዩ፣ ነቲ ለቢቶ ሓፍ ደብለልና። እዚኣ መጀመርታ ሰሪሐያ ዘለኹ፣ እዚ እቲ ትራዲሽናል ወይ እቲ ፓናቶነ ቀንዲ ኣሰራርሕኡ ማለት እዩ። ቀጺልና እምበኣረይ ነቲ ለቢቶ ቁሩብ ከዲንና ን10 ደቂቕ ቁሩብ ሓፍ ክብል ክንገድፎ ኢና። ኣብኡ ከለና ድማኒ እቲ ለቢቶና ጽቡቕ ዝሰርሕ ኣሎን የለን ንረጋግጽ ማለት እዩ። ቀጺለ ሓደ ኩባያ ፊኖ ገይረ ኣለኹ፣ ሕሩጭ ፊኖ ገይረ ክለውሶ እየ። እዚ ብኢድና ክንለውሶ ንኽእል ኢና። ኣነ ንኽሰልጠኒ ኢለ እየ ብማሽን ለዊሰዮ። እዚ ከምዚ ተደይተጋጌ ከምዚ መባኹዒ ዝጥቀማሉ ኣዴታትና ቀደም ማለት እዩ። ገበጦ ይብልኦ ምስለኒ ተዘይተጋጌ። ከምኡ እዩ ድኸውን ደሎ። እዚ ከምዚ ቅጥን ዝበለ ኮይኑ ንኽበኩዕ ሓደ ፍርቂ ሰዓት ክንገድፎ ኢና። እቲ ትራዲሽናል ናይ ኢታሊ ኣሰራርሓ ነዚ የሕድርዎ እዮም ማለት ኩሉ ግዜ ኣብ ኢደን ስለ ዝጸንሕ ብኸምዚ ኣገባብ እየን ዝሰርሕኦ ነይረን ማለት እዩ እቲ ቀደም። ንሕና ግን ኣብ ኢድና ስለ ዘየለ ስለ ዘይንሰርሕ ከምዚታት ማለት እዩ። ንሓደ ፍርቂ ሰዓት ምስ ገደፍናዮ ክበኩዕ እዩ ማለት እዩ። ቀጺልና እምበኣረይ ዘቢብ ተጠቂመ ኣለኹ፣ ዘለና ዓይነት ዘቢብ ማለት እዩ። ኣነ ዝቑሩብ ድብን ዝበለ ዘቢብ ኣለኒ፣ ብርህ ዝበለ ዓይነት ናብ ብጫ ድኸደ እውን ኣሎ፣ በብዓይነቱ ማለት እዩ ክንጥቀም ንኽእል ኢና። ከምኡ ድማ ሓንቲ ኣራንሺ ጸሚቐ ኣብኡ ክገብሮ እየ። እቲ ዘቢብ ናቱ ናይቲ ኣራንሺ ጣዕሚ ንኽወስድ ማለት እዩ። ከዲነ ድማኒ እዚ ሓንሳብ ብጎኒ ከጽንሖ እየ፣ ናይቲ ዘቢብን ኣራንሽን ማለት እዩ። እዚ ድማኒ ፍሩት፣ ድነቐጸ ፍሩት ማለት እዩ። ኣፕሪኮት ይበሃል ብዓረብ፣ ምሽምሽ ይበሃል ብትግርኛ እኳ ኣይፈለጥኩን። ትፈልጥዎ ተለኹም ኣብ ኮመንት ጸሓፉለይ ኢኹም። እዚ እምበኣረይ ንሕና ዝደለናዮ ዓይነት ናይ ፍሩት ክንገብረሉ ንኽእል ኢና። ከምዚ ዝነቐጸ ኮይኑ ሽኮር ዘለዎ ቁሩብ ትርክስ ዝበለ ከምዚ ካንድድ ድራይ ፍሩት ገለ ዝበሃል ማለት እዩ። እዚ ግን ድወሓደ ሽኮር ስለ ዘለዎ እየ መሪጸዮ። ከምዚ እምበኣረይ ንዐአን መቲረ ኣዳልየን ኣለኹ። እዚኤን እተን ኣብ ውሽጢ ደእትወን ፍሩት ማለት እየን። ዘቢብን እዚ ኣፕሪኮትን ክጥቀም እየ። ንስኻትኩም ዝደለኹሞ ክትጥቀሙ ትኽእሉ ከምቲ ኣቐዲመ ድሓበርኩም። ድሕሪ ፍርቂ ሰዓት እምበኣረይ እቲያ ገበጦና ወይ እቲያ ቢሖቕ ከምዚ ኢላ ሓፍ ኢላ ኣላ ማለት እዩ። ሕጂ ብጫ እንቃቑሖ ክገብረሉ እየ፣ ኣርባዕተ ብጫ እንቃቑሖ ማለት እዩ። ነቲ እንቃቑሖና ምስ ኣእተና ድማኒ ሓደ ማንካ መዓር ክንገብር ኢና። ቀጺልና ቫኒላ ክንጥቀም ኢና። ኣነ ሹገር ቫኒላ ተጠቂመ ኣለኹ። ንስኻትክን ፈሳሲ እውን ክትጥቀሙ ትኽእሉ ኢኹም ማለት እዩ። ከምኡ እውን ናይ ሓደ ኣራንሺ ሕካኽ ናይቲ ኣራንሺ ማለት እዩ፣ ሓኺኸ ክገብረሉ እየ። ለሚን ተለና እውን ክንገብረሉ ንኽእል ኢና። እዚ ናይ እዚኣ ቀዳመይቲ እቲ ናታ ጣዕሚ ናይ ኣራንሺ ማለት እዩ። ቀጺለ እምበኣረይ ሓደ፣ ይቕሬታ፣ ፍርቂ ኩባያ ማይ ክገብር እየ፣ ልብጥ ዝበለ ማለት እዩ። ቀጺለ ድማ ነታ ኣቐዲመ ኣራንሺ ጾሚቐያ ዝነበርኩ ንዓ ድማኒ ኣብኡ ክገብራ እየ። እሳ ርብዒ ኩባያ መፅያትለይ ኣላ ምስ ዓቀንኳ ማለት እዩ። ንዓ ድማ ኣብኡ ክንገብራ ኢና። እቲ ጣዕሚ ናይ ኣራንሺ ስለ ዝኾነ ዝያዳ ጣዕሚ ኣራንሺ ክህልዎ ማለት እዩ። ሕጂ ሕሩጭ ክንገብር ኢና። ሕሩጭ ከከም ኣድላይነቱ ማለት እዩ። ንዓይ ክሳብ ከባቢ 6 ኩባያ ወሲድለይ ኣሎ። ርብዒ ጎደል ኩባያ ድማኒ ሽኮር ገይረሉ ኣለኹ። ሓደ ማንካ ሻሂ ድማኒ ጨው ገይረሉ ኣለኹ ማለት እየ። እቲ ቢሖቕ ተሪር ኣይከውንን እዩ። ልምልም ዝበለ ዓይነት ኢና ንገብሮ፣ ምክንያቱ ክተረና የብሉን፣ ክበኩዕ ግዜ ክወስድ ስለ ዝኾነ። እንተ ደኣ ተሪሩ መሊሱ ክኣብየና እዩ። እቲ ሕሩጭ እምበኣር እንዳረኣና ክንገብሮ ኢና። ከምዚ እምበኣር እቲ ሕሩጭ እንዳገበርና ክንለውሶ ኢና። ቀፂልና እምበኣር 4 ክሳብ 5 ማንካ ድማኒ ባተር ክንገብረሉ ኢና። ደይመኸኸ ማለት እዩ። ከምዚ ትሪኦ ዘለኹም ልምልም ዝበለ ኮይኑ ካብ ፍሪጅ ኣውፂእናዮ ዝፀናሕና ማለት እዩ። ንዕኡ ድማ ምስኡ ክትሓዋወስ ክንገድፎ ኢና። እዚ ከምቲ ኣቐዲመ ዝበልኩኹም ወላ ሓንቲ ጸገም የብሉን፣ ብኢድና እውን ክንለውሶ ንኽእል ኢና። ኣብ መጨረሽታ እምበኣረይ እቲ ፍሩት፣ እቲ ኣዳሊናዮ ዝነበርና ፍሩት ክነእትዎ ኢና። ከምዚ ጌርና ድማኒ ምስኡ ክንሓዋውሶ ኢና ማለት እዩ። እዚ እቲ ዘቢብን እቲ ኣፕሪኮትን ማለት እዩ። ከምዚ ኩሉ ምስ ተሓዋዊሱ ምስ ኣረጋገጽና እምበኣረይ በቃ ይእኺሉ ኣሎ ማለት እዩ። እዚ ሕጂ ክበኩዕ ክንገድፎ ኢና። ትሪኦ ኣለኽን እቲ ቢሖቕ ቁሩብ ኣብ ኢድና ሕዝ ዘብል ዓይነት እዩ። ምክንያቱ ተሪር እንተ ደኣ ኮይኑ ብሕልፊ ሕጂ ምስ ዝቁሪ ብጣዕሚ ከሸግረና እዩ ንምብኳዕ ማለት እዩ። ትሪኦ ኣለኽን ኣነ እውን ቁሩብ ኣብ ኢደይ ጥብቕ ጥብቕ እንዳበለ ስለ ዘሸገረኒ ቁሩብ ሕሩጭ ገይረሉ ኣለኹ። ቀፂልና እምበኣረይ ሕጂ መብሰሊ ናቱ እቲ ወረቐት ስለ ዘይብለይ ሕጂ ኣነ ኣብ ገዛ ባዕለይ ክሰርሐሉ እየ። እዛ ሸሓኒ ሒዝያ ዝፀናሕኩ 8 ኢንች ዘለዋ ከባብ ኮይና ኣብ ፎርኖ ትኣቱ ማለት እያ። ወላ ኣብ ክልተ እውን ክንገብሮ ንኽእል ኢና፣ ሓደ ዕብይ ዝበለ ተዘይደሊና ማለት እዩ። ወይ ድማ ኣብ ሓንቲ ከዓ ኣብዚ ግፍሕ ዝበለ ማለት እዩ። እምበኣር ከምዚ ትሪኦ ዘለኽን ዓቐን ናይቲ ሸሓኒ ወሲደ ፓርችመንት ፔፐር ቆሪፀ ኣለኹ። ቀፂለ ኣብ ክልተ ምስ ዓፀፍኮ ኣብቲ ጫፉ ድማኒ ንእሽተይ ክዓፅፈሉ እየ። ከምዚ ገይረ ከተሓሕዞ እየ፣ ምክንያቱ ከይሞለቕ ማለት እዩ። እንዳበሰለ ክኸይድ ከሎ ንላዕሊ ሓፍ ስለ ዝብል ማለት እዩ። ከምዚ ትሪኦ ዘለኽን ኣብዚኣ ሸሓኒ ከም ዝኣትወለይ እቲ ብቐሊሉ ክትረኽቦ ትኽእላ ትኾንክን እቲ ናቱ ሸሓኒ እቲ ወረቐት ማለት እዩ፣ እቲ መብሰሊ ጽቡቕ እዩ ማለት ግድን ኣይኮነን ድማ እሱ ክህልወካ ኣለዎ ፓናቶና ንክትሰርሕ። ከምዚ ጌርካ እውን ኣብ ገዛ ባዕልኻ ክትጣበብ ትኽእል ኢኻ ማለት እዩ። ኣነ ኣብ ቀረባ ስለ ዘይረኸብኩ ንኽመፅእ ድማኒ ኣብ ኣማዞን ኮ ረኺበ ነይረ፣ ግን ብዙሕ ግዜ ክወስደሉ ስለ ዝኾነ ባዕለይ ከምዚ ገይረ ደይገብር ኢለ ሓሲበ ማለት እየ። እዚኣ ከምዚኣ ትሪኣ ዘለኽን ልክዕ ናታ ኮይና ኣላ ማለት እዩ። ናይታ ሸሓኒ እተን ጫፈን ድማ ከምቲ ዝረኣኽናኒ ኣተሓሒዘን ኣለኹ በቲ ሓደ ናይቲ ዕፃፍ ወረቐት ማለት እዩ። ቀፂልና እምበኣር ኣብዚኣ ሸሓኒ ሕጂ ክትበኩዕ ክንገድፋ ኢና። ኣብ ሙቕ ዝበለ ማለት እዩ። ሕጂ ቁሪ ስለ ዝኾነ ብጣዕሚ ግዜ ይወስድ እዩ። ወይ ኣብ ፎርኖ ልቺ ወሊዕና ወይ ድማ ወላ ኮቦርታ እውን ክንሽፍኖ ንኽእል ኢና ክበኩዓልና ማለት እዩ። ኣብ መጨረሽታ እምበኣረይ ምስ በኩዐት ከምዛ ትሪኣ ዘለኽን ቁሩብ ሓፍ ኢሉ ኣሎ ማለት እዩ። እዚ ሓፍ ኢሉ ኣሎ ኣብኡ ከሎ ክበኩዕ ድገደፍኮ ኣብቲ ሸሓኒ መታን ካልኣይ ግዜ ክንትንክፎ ከለና ከይወድቕ ማለት እዩ። መሊሱ ንዕኡ ካልኣይ ግዜ ሓፍ ክብል ከዓኒ ግዜ ክወስደሉ ስለ ዝኾነ ኣብኣ ከላ ንክትበኩዕ ገይረያ ማለት እየ። ኣብ መጨረሽታ እምበኣረይ ከምዚ ጌርና ንእሽተይ ከፋት ክንገብረሉ ኢና። ከምዚ ክፍት ክታቢልና ኣብኡ ጠስሚ ክንገብረሉ ኢና ማለት እዩ። ከምዚ ትሪኦ ዘለኽን። ብኩሉ ወገና በተን ደኸፈትናየን ማለት እዩ። ጠስሚ ምስ ገበርናሉ ባተር ማለት እዩ። ሕጂ ኣብ ፎርኖ ክነእትዋ ኢና። ኣብ ታሕተዋይ፣ ካብታ ታሕተወይቲ እታ ልዕሊኣ ደላ ማለት እዩ። ኣብ 325 ፋረናይት ከነብስሎ ኢና። እንተ ደኣ እቲ ላዕሊ ክቐይሕ ክሓርር ደልዩ ናብ እንዳቐይሐ ተኸይዱ ብኣሉሚኒየም ፎይል ጌርና ክድን ከነብሎ ኢና። ከምዚ ሒዘ ዝፀናሕኩ ማለት እዩ። ከምዛ ትሪኣ ዘለኽን ድማኒ ዳርጋ 50 ደቂቕ ክሳብ ሰዓት ወሲድላ ማለት እዩ። ረኣያ ብኩሉ ወገናታ በሲላ ኣላ። ህድእ ድበለ ጌርካ ተብስሎ ማለት እዩ። መታን ሓፍ እንዳበለ ኩሉ ውሽጡ ወላ ክበስል። ነቲ ጥርሙዝ እቲ ናይ ፎርኖ እተሉ ዝነበርኩ ሸሓኒ ብታሕቲ ናይ ፎርኖ ባዴላ ጌርክን ግበርኦ፣ ምክንያቱ ከይትነዳ ማለት እዩ። ኣብ ክተእትውኦ ከለኽን ወላ ክተውፅኦ ክትሪኦ ከለኽን ኣብ መጨረሽቱ እምበኣረይ ክትዝሕል ከምዚ ጌርና እዚ ናይ ከባብ መስርሒ ዕንጨይቲ ብኡ ሸኽል ሸኽል ኣቢልና ኣብ ዝኾነ ከም መትሓዚ መሳሊ ከምዚ መለወሲ ዕሙቕ ዝበለ ይደለና ወላ ቢኬር ጌርና እውን ብክልቲኡ ወገን ቢኬር ጌርና ኣብኡ ደው ክነብሎ ንኽእል ኢና። እዚ ነቲ ፓናቶኖ ንኸይወድቕ ይሕግዞ ማለት እዩ። እንዳዝሓለ ክኸይድ ከሎ ዲግ ንኸይብል ማለት እዩ። ንኸይባላሾ ወይ ልክዕ ከምዚ ናይ ኬክ ድወድቀና ንሱ ድማ ንኸይወድቕ ማለት እዩ። ኣብ መጨረሽታ እምበኣረይ እዚኣ ሕጂ ወዲኣ ኣላ ማለት እዩ። ምዝሓለ ማለት እዩ። እዚ ሒዘ ዘለኹ ፓርችመንት ፔፐር እዩ። ኣብ ኣርባዕተ ኣንጎሎ፣ ኣርባዕተ ኣንጎሎ ገይረ ቆሪፀ ብኡ ገይረ ነዚኣ ከሸልሞ እየ፣ ምክንያቱ እቲ ወረቐት ስለ ዘይብልና ማለት እዩ። ብፍላይ ከምዚ ናብ ቤተሰብ ድዩ ወላ ናብ መሓዙትና ናብ ፈተውትና ክንበፅሓሉ እንተ ደኣ ደሊና ከምዚ ባዕልና ኣፀባብቕ ኣቢልና ክንገብሮ ንኽእል ኢና። ከም ኣይድያ ማለት እዩ፣ ከም ሓሳባት። ከምዚ ትሪኦ ዘለኽን ብፈትሊ መሳሊ ገይረ ነቲ ፓርችመንት ፔፐር ኣብ ሰለስተ ኣንጎሎ፣ ሰለስተ ኣንጎሎ ገይረ ዓፂፈ ኣለኹ ማለት እየ። ከምዚ ገይረ ድማኒ ንኩለን ከም ዝተሓሓዛ ክገብረኒ በቲ ፈትሊ። ከምዚ ድማኒ ብዘይ መብሰሊ ባዕልና ደብሰልናዮ ማለት እዩ፣ ብዝሰራሕናዮ። ከምዚ ድማ ዲኮር ጌርናሉ ዝበለፀ ናይ ገዛ ማለት እዩ። ከምዛ ትሪኣ ዘለኽን ኣዝዩ ቀሊል እዩ ስርሑ። ናይ ገዛ ከማን ይበልፅ ናይቲ ኩሉ ባዕልኻ ትሪኦ ማለት እዩ። ከምዚኣ ድማኒ ኣዝያ ፅብቕትን መልክዓ እውን ኣዝያ ደስ ትብል ፓናቶነ ሰሪሕና ኣለና ማለት እዩ። እዚኣ እቲያ ትራዲሽናል ማለት እያ። እዚኣ እታ ባህላዊት ትሰርሕዎ ማለት እዩ። ከምዛ ድራእኽና ኣሰራርሓ ነዚኣ ትመስል ነይራ። ጣዕሚ እውን ከምቲ ዝበልኩን እዚኣ ናይ ኣራንሺ ጣዕሚ ነይርዋ ማለት እዩ። ኣዝያ ጥዕምትን ፎካስን ነይራ። እዚ ከተቐምጦ ከለኽን ኣብ ዚብላክ፣ ኣብ ጎማ ማለት እዩ፣ ኣብኡ ከተቐምጦ ኣለክን፣ ምክንያቱ ከይነቅፅ ወይ ከየብል ማለት እዩ። ወላ ንሳቶም ከማን እዚ ናይ ደገ ድሽየጥ እንተ ደኣ ሪእኽንዎ ኣብ ጎማ እዮም ድኣስርዎ ንኸይነቅፅ ማለት እዩ። ኣብኡ ድኣስርዎ ማለት እዩ። ኣብ ጎማ ወይ ኣብ ዚብላክ ኣብኡ ጌርና ከዲንክን ተቐምጦ ትኽእላ ማለት እዩ። ከምዚ ዝረኣኽንኦ ምፍካሱ ብጣዕሚ ፎኪስ እዩ። ዋላ ጣዕሚ እውን ኣዝዩ ጥዑም እዩ። እንተ ደኣ ሽኮር ርብዒ ጎደል በዝሓና ኢልክን እውን ፍርቂ ኩባያ ክትገብርኦ ትኽእላ ኢኽን። ከምዚ እምበኣር እዚኣ ከዓ እታ ካልኣይቲ ማለት እያ። እዚኣ ኣሰራርሓ ቅልል ዝበለት ኮይና ብዙሕ ጣጣ የብላን። እዚኣ ድማኒ ብናይ ቻክሌት ጣዕሚ ኮይና ፍልይ ዝበለት፣ ክልቲአን ጣዕመን ነንበይኑ ማለት እዩ። ነዚኣ ኣሰራርሓ ድማኒ ከምዚ ይመስል ማለት እዩ። ኣብ ሓደ ዕሙቕ ዝበለ ሸሓኒ ሓደ ኩባያ ልብጥ ዝበለ ፃባ ክንገብር ኢና። ከምኡ ድማ ሓደ ማንካ ለቢቶ ማለት እዩ። ቀፂልና ድማ ፍርቂ ኩባያ ሽኮር ክንገብር ኢና። ነዚ ብሓንሳብ ሓዋዊስና ሓንሳብ ከዲንና ነቲ ለቢቶ ሓፍ ክብለልና ክንከድኖ ኢና። ከምዚ ዝሕግዘና እቲ ለቢቶ ፅቡቕ ኣሎን የለን ንሪእሉ ኣብኡ ከለና ማለት እዩ። እንተ ደኣ ሓፍ ኢሉ ፅቡቕ ኣሎ፣ እንተ ደኣ ሓፍ ደይበለ ድማኒ ለቢቶና ተባላሽዩ ኣሎ ወይ ፃባ ውዒ ጌርና ኣለና ማለት እዩ። ድሕሪ 10 ደቂቕ ወይ 15 ደቂቕ ቀፂልና ሓንቲ እንቃቑሖ ምልእቲ፣ ሓንቲ ድማ ፃዕዳ ጥራሕ ክንገብር ኢና። እታ ብጫ ከነፅንሓ ኢና ምልከይት ክትኮነና። ቀፂልና ሓደ ብትሕቲ ሰለስተ ወይ ሰለስተ ርብዒ ፃባን ዘይትን ዝተሓዋወሰ፣ ይቕሬታ፣ ዘይትን ጠስምን ዝተሓዋወሰ ክንገብረሉ ኢና። ቀፂልና ሕጂ ሕሩጭ ክንገብር ኢና። ሕሩጭ ከባቢ ኣርባዕተ ኩባያ ከድልየና እዩ፣ ግን እንዳረኣና ማለት እዩ። ከምቲ ነቲ ማይ ደለዮ ወይ ነቲ ፃባ ድወሰዶ ማለት እዩ። ቀፂልና ፍርቂ ማንካ ሻሂ ቤኪንግ ፓውደር ክንገብር ኢና። ከምኡ ድማ ጨው ማለት እዩ። እዚ ድማ ቫኒላ ክንገብረሉ ኢና፣ ሓንቲ ወረቐት ማለት እዩ። ከምኡ ድማ ሓደ ማንካ መዓር ክንገብረሉ ኢና። ነዚአን ብሓንሳብ ክንለውሰን ኢና ማለት እዩ። እቲ ሕሩጭ እንዳራና ከምቲ ኣቐዲመ ድበልኩኽን እንዳራና ሕሩጭ ካብ ሕሩጭ ስለ ዘፈላለይ ኣርባዕተ ኩባያ ኣነ ወዲእለ ኣሎ። ንዓኻትክን ምናልባት ሰለስተን ፈረቓን ይውድኣልክን ይኸውን። እቲ ቢሖቕ ኣዝዩ ተሪር ኣይንገብሮ ኢና፣ ቁሩብ ልምልም ዝበለ ክኸውን ኣለዎ። ምኽንያቱ ሓፍ ክብል ብዙሕ ግዜ ከይወስድ ማለት እዩ። ከምዚ ትሪኦ ዘለኽን ልምልም ዝበለ ኮይኑ ኣሎ ማለት እዩ። እዚ ብኢድና እውን ክንለውሶ ንኽእል ኢና፣ ወላ ሓንቲ ጸገም የብሉን። ከምቲ ኣቐዲመ ዝበልኩን ንኽሰልጠኒ ኢለ እየ። ቀጺልና እምበኣረይ ርብዒ ጎደል ኩባያ ድማኒ እዚ ቻክሌት ቺፕስ ክንገብረሉ ኢና። እዚ ከም ድሌትና ማለት እዩ፣ ብዘቢብ እውን ክንቂሮ ንኽእል ኢና። ከምታ ቀዳመይቲ ዝገበርናዮ ብዘቢብ ማለት እዩ። ከምዚ ጌርና ኣብ ኩሉ ምስ ተሓዋወሰ እቲ ዘቢብ ድማኒ ሕጂ ኣብ ሸሓኒ ክንግልብጣ ኢና። እዚኣ ክትበኩዕ ክንገድፋ ኢና ማለት እዩ። ከዲና ድማ ንሓደ ሰዓት ክንገድፋ ኢና ክትበኩዕ። ሕጂ ቁሪ ስለ ዝኾነ ቁሩብ ግዜ ይወስደሉ እዩ። ኣብ ሙቕ ዝበለ ተገበርናዮ ዝበለጸ ማለት እዩ። እዚኣ ድማ ከምታ ኣቐዲመ ኣዳልያ ዝነበርኩ ከምኣ ኣዳልያ ኣለኹ። እዚኣ ሸሓኒ ቁሩብ ንእስ ትብል። እዚ ሕጂ በኺዑ ኣሎ ማለት እዩ። እዚኣ ኣብዛ ኣቐዲመ ደዳለኽዋ ሸሓኒ ናይ ኣብ ፎርኖ ድኣቱ ማለት እዩ። ኣብኣ ክገብራ እየ። ከምዚ ገይረ ድማኒ ንኻልኣይ ግዜ ንኽትበኩዕ ክገድፋ እየ ማለት እዩ። ድሕሪ 45 ደቂቕ ድማኒ ሕጂ ሓፍ ኢላ ኣላ። እታ እንቃቑሖ ኣብ ሚጥያ ድጸናሕኩ፣ እታ ቢጫ ማለት እዩ። ቫኒላን ጻባን ገይረ ንመልከይ ማለት እዩ። እዚ ከም ምርጫኽን ወላ እውን ክትገድፍኦ ትኽእላ ኢኽን። ግን ብኽልቲኡ ክፍትኖ ስለ ዝደለኹ እየ ማለተይ። እዚኣ ድማኒ ከምዚ ገይረ ክለኽያ እየ። ክንለኪ ከለና ቀስ ጌርና ናብቲ ላዕሊ ጥራሕ እንተ ደኣ ዕሪና ጽቕጥጽቕ ኣቢልናዮ፣ እቲ ሓፍ ኢሉ ዝነበረ ክወድቕ ስለ ዝኽእል ወይ ነቲ ቢሖቕና እንተ ደኣ ጸቒጥናዮ ከይወድቕ ማለት እዩ። ቀስ ጌርና ላዕሊ ላዕሊ ጥራሕ ንለኽዮ ማለት እዩ። ከምዚ ጌርና ድማኒ ኣብታ ማእከላ ብመቐስ ጌርና ክንቆርጸሉ ኢና። ኣብታ ልዕሊኣ ድማ ባተር ክንገብረሉ ኢና ማለት እዩ። እዚኣ ኣብዛ ሸሓኒ ትሪኣ ዘለኽን ኣቐዲመ ድበልኩኽን ማለት እዩ። ኣብ ፎርኖ ክተእትዎ ክተውፅኦ ክጥዕመክን ኣብ ናይ ፎርኖ ሸሓኒ ግበሮ ኢኽን። ከምዚ ድማኒ በሲላ ኣላ ማለት እዩ። እዚኣ ዳርጋ ሰዓት ወሲድላ ማለት እዩ። ከምታ ሓንቲ ብ325 ማለት እዩ። ራእያ ትሕቲኣን ላዕሊኣን ማለት እዩ። እቲ ሸሓነ ድማኒ እቲ ናይ ፎርኖ ሸሓኒ ነቲ ታሕቲ ዕርዩ ንኸይቀይሕ ይሕግዞ ማለት እዩ። ከምዚ ድማ እዚኣ ኸዓ ራእያ ኣዝያ ጽብቕትን ምልክዕትን ማለት እዩ። ናይ ብሓቂ ክልቲኤን እኳ ኣዝየን ጥዑማት ነይረን፣ ግን ንግዜ ምቑጣብ ኮይኑ ንምቕልጣፍ ኣነ እዚኣ መሪጸ ማለት እዩ። ከምቲ ኣቐዲመ ዝበልኩኽን ኣየነይቲ ፈተያ፣ ኣየነይቲ ደስ ኢላትኒ፣ ክነግረክን እየ ድበልኩኽን። ክልቲኤን ጽቡቓት ነይረን፣ ክልቲኤን እውን ጥዑማት ነይረን። ንግዜ ምቑጣብ ግን ኣነ እዚኣ ይመርጽ ማለት እዩ። በዚኣ ኣሰራርሓ ኮይኑ ጣዕሚ ናይቲ ሓንቲ ጌርካ ኣዝያ ጽቡቕቲ ምወፀት ማለት እዩ። እቲ ሓንቲ ብዙሕ ግዜ የድልያ እዩ። እንተ ደኣ ግዜ ደይብልካ እውን ከምዚ ምሸት ለዊስክንኦ ተሓድራ ንጽባሒቱ ተብስልኦ ማለት እዩ። ምኽንያቱ ቀስ ኢሉ እዩ ድበኩዕ፣ ለቢቶ ጥራሕ ስለ ዝኾነ ብጣዕሚ ግዜ እዩ ድወስድ። እዚኣ ናይታ ንእሽተይ ቤኪንግ ፓውደር ድገበርናላ ሓጊዛታ ማለት እዩ፣ ቀልጢፋ ንኽትበኩዕ ማለት እዩ። ወላ ኣብ ምፍኳስ እውን እዚኣ ትፈኩስ፣ ምኽንያቱ ባተር ፍርቂ ፍርቂ ስለ ዝኾነ ማለት እዩ። እታ ካልኣይቱ ናይቲ ባተር ፍልይ ድበለት እያ። እንተ ደኣ ደሊኽን ፍርቂ ናይ እዚኣ ዓቐን ክትሰርሓ ትኽእላ ማለት እዩ። ናይታ ናይ መጀመርታ ድገበርኳ ፍርቃ ክትገብርኣ ትኽእላ፣ ወይ ድማ ኣብ ክልተ ሸሓነ ጌርክን እውን ክተብስልኦ ትኽእላ ኢኽን። ክልቲኡ ጥዑም ነይሩ። በስ እንተ ደኣ ናትኪ ምርጫ ኣየናይ ነይሩ ኢልክን እንተ ደኣ ሓቲትከናኒ፣ እታ ካልኣይቲ ይመርጽ። በታ ናይ ቀዳመይቲ ጣዕሚ ብዘቢብን ኣራንሽን ጌርካ እታ ካልኣይቲ ምሰራሕኳ ማለት እዩ። ከምዚ ድማ ፓናቶነ ነዚ ይመስል። ፈቲኽንኦ ክትኮና ተስፋ እንዳገበርኩ ክሳብ ብኻልእ ቪድዮ ድምለሰክን ንኹላትክን ኣብ ዘለኽንኦ ሰሰናዩ።